ሃይ ስኩል ተኸታታሊ ዛንታ፣ ጸሓፍን ተራኽን ያዕቆብ። ገንደሳለ ይበሃል። ካብ እስራኤል። ነቐፌታ እኳ የብለይን። ሓፈሻዊ ግን እንታይ እየ ክብሎ ዝደሊ? እወ፣ ካብዚ ዘለኻዮ ክትብርትዕ ኣለካ። ምኽንያቱ ብዙሕ ነገር ኢኻ ትምህረና ዘለኻ። ስለዚ ኣይትሕመቕ ክብለካ እየ ናብ መስመር ኣትየ ማለት እዩ። እሺ፣ የቐንየለይ ደሳለ ሓወይ። ሰላም ሰገን እበሃል። ናይ ብሓቂ ተማሂርና፣ ህዝብና እንታይ ይረክብ ኣሎ፣ እንታይ ይጎንፎ ኣሎ፣ ብፍቕሪ ይኹን ብኩሉ ነገር ዝጎንፎ ናይ ብሓቂ ዓብዪ ትምህርቲ እዩ። ያዕቆብ ሓወይ ንዓና ብጣዕሚ ዓብዪ ትምህርቲ ከሚርካና። ኣብቲ ዝመሰጠትና ንዓይ መዓርግ ናብ ገዲፍዋ ክኸይድ ከሎ ናብ ባሕሪ ምስ ከደ ካብ መሊሱ ክረኽባ ከሎ እዩ። ናቱ ጠላም ኮይኑ እዚ ኣብቲ ፓርት 9 ማለት እዩ። ጠላም ኮይኑ ካልኣይ ተመሊሱ እንድሕሪት ምስ ተመለሰ እዩ እንታይ ክትኸውን እያ ወይ ድማ እንታይ ኢሉ ብጣዕሚ ደንፂና ነይሩ። ካልኣይ ግን ቅፅሎ ያዕቆብ ናይ ብሓቂ መሃሪን በቃ ከምቶም ደይሕለሉ ኢኻ እሞ ናይ ብሓቂ ክትብርትዕ ኣለካ። ከምዚ ጌርካ ከዓ ነዚ ህዝብና ከተንቅሖ ይላበወካ። የቐንየለይ። ካብ እስራኤል ሰገን ተኪኤ ማለት እዩ። የቐንየለይ ሰገን ሓወይ፣ ብጣዕሚ እየ ዘመስግን። ሄሎ፣ ሰላም፣ ከመይ ኣምሲኺ? እግዚኣብሔር ይመስገን፣ ከመይ ኣምሲኹም? ሳምሃር በሃል፣ ካብ ካናዳ እየ ዝድውል ዘለኹ። እወ፣ ኣነ ኮኒ ከመስግኖ እየ ደዊለ። ብጣዕሚ ጽቡቕ ስራሕ ከም ዘዳለወ፣ ብጣዕሚ ኣገዳሲት ዛንታ ምንባራን፣ እዚ ብህንጢነት ከዓ ኩሉ ሰብ ዳርጋ፣ ኣነ ዝፈልጠንሲ ዳርጋ ብህንጢነት ንሰምዓ ከም ዝነበርና ገለ ክሕብሮ ደዊለ። ተገዲስኪ። ግን ካልእ ሕቶ ኣላትኒ። ጸገም የለን፣ እስኪ ሕተት እዮም። ሓረ፣ ሓረ። እዚ ኣፕስ ኣዳልየ ገለ ብል ነይሩ። ኣብ ቀዳማይ ነገር ንምንታይ ኣብቲ ኣፕ ዘይተዘርግሐ ሓቶም ዘለኹ፣ በታ ሃርሞኒ ገለ ትብል ኣፕስ ኣዳሊና ኣለና ገለ ብል ነይሩ። እዋ። ንምንታይ ብዩቱብ ወፂኣ? ኦኬ። ካልኣይ ከዓኒ እታ ኣፕስ መዓስ እያ ትዝርጋሕ? ኦኬ፣ ጽቡቕ። ከመይ መሲልኪ ሕጂ እታ ኣፕሊኬሽን ብዙሕ ፕሮሰስ እንድዩ ዘድልዮ። ሓደ ኣፕሊኬሽን ናብ ሰብ ክበጽሕ፣ ማዕረ ማዕሪኡ ከዓ ግዜ ይወስድ እቲ ሰብ ስጋብ ዝለምዶ። ሕጂ እቲኦም ተኸታተልቲ ናይ ሃይ ስኩል ሓደ እቲ ግዜ ክነዊሕ እዩ፣ እሳ ቁርብተይ ስጋብ ናብ ሰብ ትበጽሕ። ሃይ ስኩል ክውዳእ እሞ ካብቲ ዝቕጽል ዘሎ ብኡ ክጅምሮ ኢልና ምስ መሳርሕተይ ስለ ዝተረዳዳእና ኢና እምበር፣ ብኡ ክቕጽል እዩ ነይሩ እቲ ሓሳብ። ግን ሓፈሻዊ እሱ ግዜ ክወስድ እዩ። ማዕረ ማዕሪኡ እውን እቲኦም ምሳይ ዝጀመሩ ሰባት ከዓ ምሳይ ክውድኡ ደልዮም። ምኽንያቱ ክሳብ ዝለምድዎ ክኸውን ይኽእል፣ ክሳብ ገለ እውን ናይ ገንዘብ ጸገም እውን ክኸውን ይኽእል። እቲ ኩሉ ሰብ ወይ ዳ ኩልና ሓደ ኮይንና እምበር ክነኽፍሎም እውን እኮ ይግባአናን እዩ። እንታይ ኢልና ሓደ ንሕክያ ተኽፍለና እዩ። ከምዚ ሕክያ ኮይኑ እዩ ዝስማዕ እቲ ዛንታ። ግን በዚስ ፉል ታይም ስራሕ ናትና እዩ። ምሽ ዶ? 24 ሰዓት ኢና ኣብዚ ንሰርሕ። ኦኬ። ግን ከምኡ ላ ሓሳብ ጥራይ ሰማዕቲ ግበርኩም እምበር ብኸመይ ኢና ክንቅጽል? የቐንየለይ ከ። እንደን ካልእ ከዓኒ እዚ ብሕጂ ዝመጽእ ዛንታ ኸ ኩሉ ናይ ኤሮጳ ገለ ጥራይ ድዩ ወላስ ኣብ ካልእ ዓለማት ከዓ ክስታይ ክትገብር ኢኻ? ማለት ኣብ ካናዳ፣ ኣሜሪካ ገለ ዘሎ ህይወት ክሕድስ ዲኻ ወላስ? እሳ ትመጽእ ኣለዋ። እታ ናይ ካናዳ፣ ናይ ኤውሮጳ። ሽዑ ምክትታል ይሓይሽ። ምኽንያቱ እቲ ዛንታ ኣድማስ እንድዩ፣ ንካናዳ ኸ ክመጽእ እየ። ኣብ ካናዳ ክንደይ ዛንታ ኣሎ፣ ፍሉጥ እዩ። ግን ሓፈሻዊ እቲ ዛንታ ኣድማስ እንድዩ፣ ደሓን ሽዑ ምክትታል ይሓይሽ። ካናዳ ኸኣ የጽንዓ ኣለኹ። እቲ ዓዲ ምጽናዕ እኮ እዩ ቁሩብ። እቲ እምበር ክንደይ ጎደና ኣለዋ ካናዳ፣ በረድ መዓስ መጽእ፣ እዘን ባቡርኩም እንታይ ይመስላ፣ ገዛውቲ ከመይ እዮም ዝጥቀሙ ገለሲ ነጽንዖ ኣለና። ኢንፎርሜሽን ንውስኽ ኣለዎ። ክሰርሓልኩም እየ፣ ጠባይኩም እንታይ ይመስል። ኦኬ፣ ብጣዕሚ ጽቡቕ። በቃ የቐንየለይ፣ ጽቡቕ ሕቶ። ካልእ ተልዩ እውን ክሰምዕ እኽእል እየ። ኦኬ፣ ብጣዕሚ። ኦኬ፣ ቴንክ ዩ። በቃ፣ እተን ኢና ናተይ ሕቶ። የቐንየልና ሰምሃር። ንኹላትኩም ጃይ ራድዮ ከዓ ቴንክ ዩ፣ ብጣዕሚ ጽቡቕ መደብ ኣለኩም። ኦኬ፣ የቐንየልና ሰምሃር። ዋላ ኣነ እውን ምሳኹም ኣለኹ እዚኣ። ኣለኻ ደሓን። የቐንየልና ሰምሃር ስለቲ ተሳትፎኺ። ሓራይ፣ ሓራይ፣ ቻው። ኣብ ቀጻሊ ተሳትፎ ይፈለየና። ሄሎ። ሄሎ፣ ሰማዕካ ኣለኹ። ሰላም፣ ከመይ ኣምሲኻ? ሰላም፣ እግዚኣብሔር ይመስገን። ኦኬ፣ መን ክብል፣ ካበይ ኢኻ ኸ ትድውል ዘለኻ? ተላልየና። ክብሮም በሃል ካብ እስራኤል። ክብሮም ካብ እስራኤል። ክብሮም፣ ከመይ ኣሎ ህይወት እስራኤል? ህይወት እስራኤል ኣምላኽ ይመስገን ንኹሉ ነገር ተመስገን በል። ኣነ ናይ ቀዳማይ ማሲ ርእይቶ እኳ ዘይኮነ ኣድናቖት እዩ ዘለኒ። ማሲ ፍሉይ እንታይ ሽሙ እዩ ኣሕዲሩ ኣብ ደቂ ሰባት ኩሉ ኣብ ነፍሲ ወከፍ ኤርትራዊ። ገለ ብኡ ዝተማሃረ ኣሎ። ብዙሕ ነገራት በቃስ ብጣዕሚ ኣነ ከድንቆ ይደሊ በዚ ኣጋጣሚ። ቀፂለ ከዓ ቀፅሎ ክብሎ ይደሊ። ብጣዕሚ ብዙሕ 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 ሰብ እዩ ቀይሩ ወይ እውን ብዙሕ ሰብ እዩ ካብኡ ተማሂሩ። ዝያዳ ግን ብፊልሚ እንተዝገብሮ ከዓ ብጣዕሚ ዝበለፀ ነይሩ ይብል ኣነ ብናተይ ከም ናተይ ርእይቶ ማለት እዩ። ሄሎ። ሄሎ። ሰላም። ሄሎ፣ ሰላም፣ ከመይ ኣምሲኺ? እግዚኣብሔር ይመስገን። መልእኽቲ ከመሓላልፍ ደልየ ነይረ። ኦኬ፣ ጸገም የለን። መን ክብል፣ ካበይ ከ ትብሉ ዘለኺ ከተላልይና? መጀመርያ ክልተ ሰለስተ ዝኾኑ ሕቶታት ኣለኒ ንያዕቆብ ዳዊት። ኦኬ፣ ጽቡቕ። ፌበን፣ ሕቶ ክትቅጽል ትኽእል ኢኺ። ያዕቆብ ኣብ መስመር ሰማዕኩ ኣሎ። ኦኬ፣ እዚ ማዕርግ? ማዕርግ ስኒ ንሄርሞን ዓርካ ማለት እዩ። ንፍራንሲ ዛንታ ናይ ትቡኡ ከም ዝመፀስ ክነግሮ እየ ኢልዎም ነይሩ፣ ግን ኣይነገሮምን። ንፍራንስ ኣይተነገረን። ብኸምኡ ተወዲኣ። ንምንታይ ክንገርስ ነይርዎ? እዚኣ ተቐዳሚት ሕቶ እያ እዚኣ? እዎ። ካልኣይቲ ሕቶኻ ናይ ኮኾብ። እዚኣ ትምልሳ እዚኣ? ዓርካ ነይሩ መሰለኒ። ብሓንሳብ። ኦኬ፣ ሃርስ። ኦኬ፣ ሃረ፣ ቀጽሊ፣ ቀጽሊ። ናይ ኮኾብ ጉዳይ ካበይ በፂሑ? ዓርካ ነይሩ መስለኒ እቲ ዶክተር። ኖ፣ ቅርብ ነይሮም። ግን ኣብ ምንታይ ትንሽ በፂሓ። ኣብ በፂሓ። ሳልሰይቲ ከዓ ናይ ምሽንኩላ? ፍናን። ናይ ፍናን፣ ናይ ኣዲ ዊንታ። ናይ ዊንታ እያ። ያዕቆብ ዳዊት እባ ምሽ እዚ ማዕረግ ኣይፈልጥን መስለኒ፣ ተስተጋግየ ኣይነበሮን። ዊንታ ከም ዝነበረት ኣዲኡ ማለት እዩ። ኣዝየ ደመስግነኪ ፌባ ሃፍተይ። እተን ሕቶታት ከዓ ክምልሰልኪ እየ። ቀዳመይቲ እታ ናይ ማዕርግ ዝበለታ መስለኒ። ማዕርግሲ ንፍናን ኣይነገሮን ኢላትንላ። እዚኣ ከመይ መሲላትኪ? ኣብ ሓደ ዛንታ እትዮም ቀንዲ ጠባያት ኣብ መወዳእታ ምስ በጽሑ ኩሉ እንድሕር ዛዚምካዮ እቲ ሰብ ነቲ ዛንታ ሽዑን ንሽዑን ካብ ሓንጎሉ ከውፅኦ ተኽእሎታት ኣሎ ማለት እዩ። ሓደ ዛንታ ክትሰርሕ ከለኻ ግን ነቲ ሰብ ኩሉ ግዜ ኣብ ርእሱ ክህሉ ኣለዎ። ካልኣይ ከዓ ሰብ ሓንሳብ እትዮም ካራክተር ምስ ተሓዝካዮ እቲ ዛንታ ምሳኻ እዩ እንዳደረሶ ድኸይድ፣ ምሳኻ እዩ ምስሊ እንዳሃቦ ድኸይድ፣ ምሳኻ እዩ እንዳሃነፆ ድኸይድ ማለት እዩ። ሕጂ ኣብ ሓደ ገዛ ኣለዉ፣ ተራኺቦም ኣለዉ። ፍናንን ማዕርግንሲ ብሓንሳብ ኣለዉ። ኣብ መወዳእታ እውን ቃል ኣትዩሉ ኣሎ። ንፍናንሲ ክነግሮ ምዃኑስ ቃል ኣትዩሎም ኣሎ። ክነግሮ ምዃኑስ ሕጂ ርዱእ ነገር እዩ ማለት እዩ። ነጊርዎ ምባል እያ ተሪፋ ዘላ እምበር ኣብ ሓደ ገዛ ክሳብ ዘለውስ በቃ ነጊርዎ ኣሎ። ብድሕሪኡ ግን እቲ ዝዓበየ ክነግሮ ከሎስ ፍናን እንታይ ስምዒት የርኢ ይኸውን ንዝብል ግን እዚኣ ነቲ ሰብ ክነግሮ ኣይክእልን እየ። ምክንያቱ በቃ ብጣዕሚ ነቲ ሰብ ብዙሕ ስእሊ ኣለዎ ኣብዛ ጉዳይ እዚኣ። ፍናን ክንደይ ዓመት ነቡ ከምዚ ብህንጡይነት ኣይተጸበዮን። ትረዲካን? ናይ ኣቡ ባህጊ እውን ኣይነበሮን፣ ፍቕሪ ናይ ኣቡ ኣይነበሮን። ምናልባት ፍቕሪ ናይ ኣቡ ከም ዘለዎ ኣቡ ጠፊኡ ነይሩ ሞ ይደልዮ ነይሩ ገለ እንተዝብሉ ነይሩ ኣብቲ ዛንታ ሓደ ስምዒት ክመጽእ ይኽእል እዩ። ግን ኣቦኻ ኣብዚ ኣሎ እንድሕር ኢሎምኻስ ኣኽ ገለ ኢልካ ሓንሳብ ክትሓዝን ኢኻ ወይ ከዓ ኡይ ክብል እዩ ገለ። ሕጂ እዚ ናይ በዓል ፌበን ስራሕ እዩ ማለት እዩ። ፌበን ባዕላ ምሸት ክድቅስ ከላ ፍናንስ ከመይ ኢሉ ኮን ይኸውን ሽዑ ማዕርግ ምስ ነገሮ ገለ ኢሉ ናትኪ ስራሕ ክኸውን ማለት ፌባ ሃፍተይ። እታ ናይ ኮኾብ ኣበይ በፂሓ ኣላ ዝበልክኒ እዚኣ እውን ናይ ፌበን ስራሕ እያ። ናይ ፌበን ምስ ዶክተር ሻም ክሰማምዑ ከም ዘይክእሉ ርዱእ ነገር እዩ ማለት እዩ። ኣብቲ ዛንታስ ከምኡ ዓይነት ዋሕዚ እዩ ዘሎ። ግን ከዓ ተሰማሚዖም ክኾኑ እንታይ ይፍለጥ እሞ ዋላ ተመርዕዮም ክኾኑ። እሱ ከዓ ናትኪ ስራሕ እዩ። ወይ ኣመርዕውዮም ወይ ከዓ ኣፋትሕዮም ወይ ፍቑራት ጌርኪ ቀጽልዮም እሞ ሽዑ ኣባእስዮም ገለ ባዕልኺ ክሳብ 100 ክፋል ክተብጽሕያ ትኽእሊ ኢኺ እታ ዛንታ ማለት እዩ። ዊንታ፣ ማዕረግ፣ ፍናንሲ ንማዕረግ ክነግሮ ነይርዎ ዊንታ ኣዲኡ ምዃና ገለ። እዚኣ ከማን ነጊርዎ እዩ እኮ። ኣብቲ ገዛስ ርዱእ ነገር እዩ እዚ ሕጂ። ርዱእ እዩ፣ ነጊርዎ ኣሎ። በቃ ብሓንሳብ እንድሕር ኣለዎ ኮይኖም ናይ ሓንቲ ዓራት ሕቶ እያ። ኣብቲ ዓራት ምሸት ደቂሶም ከለዉ ሳንታ እንታይ ደኣ ከመይ ደኣ ኮይኑ ደኣ ክላእ እታ ዊንታ ኣደይ እንድያ ነይራ ቧ እታ ትሓተኒ ዝነበረት ገለ። እዚኣ ኸዓ ናትኪ እያ። ወረቐትን ፒሮን ኣልዒልኪ ቀጽልያ። የቐንየለይ። ጉዳይ ክሰብ ጉዳይ ናይ ፍናንን ሃናን ፍርቱናን። ፍናን ኣበይ ወዲቑ? ኦኬ። ሃናን ፍርቱናን ምስ ፍናን ዝኾነ ርክብ ክህልወን ከም ዘይክእል ርዱእ እዩ ኣብቲ ዛንታ ማለት እዩ። ግን ሓፈሻዊ ኣብቲ ገዛ ነይረን እየን። ሽምካ መን እዩ? ካልኣይ ወዲ ኣሎ መስለኒ። ይሰምዖ ኣለኹ፣ ተጸጊዐ ይሓትት ኣለኹ። ኣማን፣ ኣማን። ኦኬ። ሕጂ ከመይ መሲልካ ኣብቲ ገዛ ነይረን እየን። ብሓንሳብ ኮይነን ተሓጋጊዞም ነቲ ኣቤል ዝበሃል ደራፋይ ኣዋሪዶሞ እዮም፣ ተረዲእካኒ? ኣብ ዩቲዩብ ገለስ ኣውፂኦሞ እዮም እቲ ዝገብሮ ዝነበረ። የሕዋት ኮይኖም ኣለዉ ማለት እዩ። ፍሽኽ ኢለን ኣብቲ ገዛ ነይረን ተዓዲመን መፂአን ኣለዋስ ኣሕዋት ኮይኖም ኣለዉ ማለት እዩ። ግን ዝኾነ ርክብ ክህልዎም ኣይክእልን እዩ። ኦኬ። የቐንየለይ። የቐንየልና። ሄሎ። ኣሎ። ሄሎ፣ ሰላም፣ ከመይ ኣምሲኺ? እግዚኣብሔር ይመስገን፣ ጽቡቕ፣ ከመይ ኣምሲኹም? መስገን እዩ። መን ክብል፣ ካበይ ትድውሉ ዘለኺ ከተላሊና? ኣነ ሩት ይበሃል፣ ካብ ጀርመን እየ ዝድውል ዘለኹ። ሩት ካብ ጀርመን። ኦኬ፣ ያዕቆብ፣ ብጣዕሚ ኢና ዘመስግነካ። ኣነ ብጣዕሚ ካብ ትረካታት ናትካ ኩሉ እየ ዝሰምዖ። እዚ ሃይ ስኩል ብዝያዳ ዋላ መዓስ እየ ዝኾኑ፣ እንታይ እየ ዝኾኑ፣ ኩሉ በቃ፣ ማሲክሮ፣ ኩሉ ናትካ ብጣዕሚ እዩ ደስ ዝብል። ኦኬ፣ ኣብ ትረካታት ትእትዎ ደርፍታት ብጣዕሚ እዩ ጥዑም። እወ። ኣብ ሚድያን ገለ ኣይርከብን እዩ። እንድዒ፣ ወይን ኣነ ዴዴ ሰምዖ ኮይኑ፣ እወ። ሓፂር ሓፂር ስለ ተምፅኦ፣ ወይ ናብ ካልእ ግዜ ብዝያዳ ተተምፁልና ደርፍታት። ኦኬ። ብዝኾነ ሕጂ፣ ሰሚዐዮ ኣለኹ እቲ ሕቶታት፣ እተን ተደልየን ዘለዋ ደርፍታት ከኣ ኣብ መጻኢ ኩለን ኣብ ቻነልና ድዩ ኣብ ካልእ ቻነል ድዩ ክጸዓን እዩ። ግን መብዛሕትኡ እቲ ንሕና ንሰርሖ ክላሲካል ወይ ከኣ እቲ ኣነ ዝጥቀመሉ ደርፍታት ዳርጋ ሓደሽቲ እዩ ማለት እዩ። ሕጂ ብክሊፕ ተሰሪሑ ድዩ ገለስ ሓንሳብ፣ ሓንሳብ ከዓ ናትካ ታሪኽካ ኣነ ምስልኻ ከርእየኩም ኣይክእልን። ዝኾነ ግዜ ኢልካ ብሓደ ሕቶታት መጺእካ ነይሩ። መዓስ እንታይ ዝኾነ ምስ ወዳእኻስ እዋ። ግዜ ሓልየ ኢልካ ከመይ ትመስል ሕጂ እኳ ክትዕልል ክሰምዓካ ጸኒሐ ቀጢን ምዃንካ። ግን ምስልኻ ክንርኢ ከዓ ደስ ይብለና። እወ፣ ኖ፣ ኖ፣ ኣሎ እንዶ እሱ ደኣ ኣይተርፍን እዩ። ሓደ መዓልቲ ክመጽእ እየ፣ ግን ብሓፈሻ ከዓ እቲ ኦኬ። ናይ ትረኻ ሕጊ ከዓ ከምኡ እዩ። ኦኬ። እቲ ሰብ ናቱ ስእሊ ስለ ዘለዎ። ኣነስ ካብ ቀደም ካብ ታሪኽ ናይ ሚካኤል ኩሉ ትረኻኻ እየ ዝሰምዖ። ዳርጋ 3 4 ዓመት ዘውጻኻዮ ኩሉ። የቐንየለይ ሩት ሓፍተይ፣ ብጣዕሚ እየ ዘመስግን። ያ፣ ኦኬ፣ በቃ እሞ የመስግነካ። ጽቡቕ ምሸት ንኩልኹም ሓገዝትኻን ኦኬ። ጽቡቕ ዕድል። የቐንየልና፣ የቐንየልና። የቐንየልና። ብሩኽ ምሸት። ኦኬ፣ ንያዕቆብ ብጣዕሚ እየ ዘመስግኖ። የቐንየለይ። ቀጻሊ ቀጽሎ፣ ተስፋ ኩልና ንጽበ ኢና። እሺ፣ የቐንየለይ፣ ጸገም የለን። ካብ ኤውሮጳ፣ ካብ ሆላንድ። ፊዮሪ። ፊዮሪ፣ ፊየራተ። ኦኬ፣ ኣነ እኳ ዝኾነ ሕቶ የብለይን፣ ዝያዳ ንያዕቆብ ከድንቐ ደዊለ። ንያዕቆብ ብጣዕሚ እየ፣ ብጣዕሚ እየ ኣድናቒቱ እየ፣ ካብቲኦም ቀዳሞት ኣድነቕቱ፣ ብጣዕሚ እየ ዝፈትዎ፣ ካብ ድምፁ ጀሚርካ ማለት እዩ። የቐንየለይ ፊዮሪ ሓፍተይ። እዚኣ ዛንታ ሃይ ስኩል፣ ምውዳእ፣ ንዓይ ቁሩብ፣ ደስ ኣይበለትንን። ኦኬ። ክትውስኽ ነይርዋ በሃሊት እየ፣ ቁሩብ ቻሎ ክትውስኽ ነይርዋ ምስቲ ጽቡቕ፣ ሓቀኛ ታሪኽ ሒዛ ትቐርብ ዝነበረት ዛንታ ምዃና ካብኡ። ሄሎ፣ ሰላም፣ ከመይ ኣምሲኺ? እግዚኣብሔር ይመስገን። ከመይ? መስገን እዩ። መን ክብል፣ ካበይ ኢኺ ትድውሊ ዘለኺ ተላሊና? ሄሎ፣ ሰምዓካ ኣለኹ፣ ሰምዓ ኣለኻ? ሕጂ ሰምዓኪ ኣለኹ። መን ክብል፣ ካበይ ኢኺ ትድውሊ ዘለኺ ተላሊና? ሄሎ። ኣብ ሽወደን ኣለኹ፣ መሰረት ይበሃል። በዚ ኣጋጣሚ ንያዕቆብ ከድንቐ ይደሊ። ካልኣይ፣ ኣነ ከምዚ ሕማቕ ሰሚዕኒ ክትውድእ እንከላ ከምዚ ክትቅጽል ነይርዋ ገለ በሃሊት። ኦኬ። ከምዚ ሓፍትና ቀዲማ ትብሎ ጽናት ማለት እዩ። ሳልሳይ፣ እቲ ካልኣይ ሕቶይ ካልኣይ ሓንቲ ክስታይ ዛንታ ጀሚርካ ነይርካ። ሃይ ስኩል ብጣዕሚ እየ ዝፈትዋ፣ ብጣዕሚ ካብተን፣ ኣነ ካብተን ኩለን ዝሰርሐን ብጣዕሚ ዝከታተላ ክስታይ እያ ነይራ። እዋ። ካልኣይተን ድማ ነይራ ኣይትጉድኣኒ ትብል ጀሚርካ ነይርካ። ፓርት 1 ምስ ገበርካስ ፓርት 2 ይቀጸልካ ኢና። እዋ። ነዊሕ ኮይና። ሓቅኺ፣ እዋ። ኣይትጉድኡኒ። እያ፣ እያ፣ እዚ ክብለካ ይደልየ ነይረ። ካልኣይ፣ እዚ ሳልሳይ ድማ ከምዚ ክስታይ ጌርካ ኣብ ባሕሪ ምስ ተሰቕሉ ማዕርግ ተመሊሱ እንከሎስ እዋ። ግን ከምዚ ከም እንደገና ማዕርግ ገለ ትብል ነይርካ። እዚኣ ከላይ ከማት እዋ፣ እዋ፣ ክስታይ እዋ፣ ኮይናትን እዚኣ፣ ኮንፊዝ እዚኣ፣ ገይራትን። እንታይ ሽሙ እያ እዚኣ? ጉድለት እያ፣ ዓባይ ጉድለት እያ። ብጣዕሚ ተሰሚዕኒ። ዋላ ኣብ ኮመንት እውን የንብባ ነይረ። ዓባይ ጉድለት እያ። ሕጂ እንታይ መሲልኪ ግን፣ እታ ሽም ያ። ጥራይ እታ ጌጋ እምበር፣ እቲ ዛንታ ኣብ ቢቢ እዩ ነይሩ። እታ ሽም እያ በቃ፣ እታ ቢቢ ንምባልስ ማዕርግ ቁሩብ ያ። ናይ ኣፍ ጸገም እያ መስለኒ። ሕጂ ኤዲቲንግ ገይረስ፣ ሽዱሽተ ግዜ፣ ሸውዓተ ግዜ እኮ ኢኻ ትሰምዖ፣ ገርመካ። ብየን ገይራ ሓሊፋ ገለ፣ ግን ንኹሉ ሰማዒ በዚ ኣጋጣሚ ይቕሬታ ናይ ያ፣ ይፈቱ የጋጥም እዩ። ማለት እዩ። የጋጥም እዩ። ኦኬ፣ ጽቡቕ ስራሕ፣ ብጣዕሚ፣ ብጣዕሚ ጽቡቕ ስራሕ፣ ብጣዕሚ መሃሪ፣ ብጣዕሚ ኣጸናንዒ ዝኾነ፣ እዚ ዛንታታት ኢኻ ስታይ ትገብር፣ ብጣዕሚ፣ ብጣዕሚ እየ የቐንየለይ መሰረት ሓፍተይ። እታ ኣይትጉድእኒ ዝበልክያ ግን፣ ኩላ ኣዳልያ ኣለኹ። ሰለስተ ያ፣ ክፋል፣ እዚኣ ክብል ሰለስተ ደልየ ክፋል ነይረ። እንድየን ነይረን። ቀዳማይ፣ ካልኣይ፣ ሳልሳይ ብሓንሳብ ኣብ ትመጽእ ደላ ሰሙን ኣዳልየን ኣለኹ። እንተኾይነ ቋሪጸ ፍሉጥ እያ እታ ምኽንያት ቁሩብ ሽዑ ጽቡቕ ኣይነበርኩን። እዚ ከማን ሃይስኩል ከማን ብዙሕ ድመላእኽዎ ስለ ዝነበረ ሕጂ ቁሩብ እቲ ግዜ እንዲ ምክዋን ኣብኒ ነይሩ። ሕጂ ግን ኔክስት ዊክ እሳ ከቕርባ ምዃነ በዚ ኣጋጣሚ ከበስረኪ ይፈቱ። ኦኬ፣ ጽቡቕ። በቃ ንጽበየካ ኢና ብኻልእ ነገራት ገለ። እሺ፣ እሺ፣ ኣኔለይ መሰረት ሃብተ። ሄሎ፣ ኣብ መስመር ደዊልኪ ዘለኺ? ኣነ ዮሃና ኣብ ኖርዌይ ዝቕመጥ። ሰበይታት ነዚ ማሕበር ከምዚ። ኦኬ። ኣነ 51 እንዳገለ ተኸታቲለ ነይረ። ብጣዕሚ ደስ ይብለካ። ንዓለም ማዕረያ ማዕረ እንድያ ንኹሉ ግዜ ዲኸፊኡ ሎምስ እንድዐሎ ፍቕሪ ድዩ ንኢሱ ንኢሱ ድዩ ካብ ገንዘብ። ሄሎ። ሄሎ፣ ሰላም፣ ከመይ ኣምሲኻ? እግዚኣብሔር ይመስገን፣ ከመይ ኣምሲኻ? መስገን እዩ። መን ክብል፣ ካበይ ኢኻ ትድውል ዘለኻ? ተላልየና። ኣነ እኮ ቀዋሚ ተሰላፋይ ናይ ጃይ እንዲ ሰሎሞን እበሃል ካብ ካናዳ። ንያዕቆብ 10 ግዜ እንደ ዝጽበዮ ነይረ። ሕጂ ኣይሓለፈትኒ ካዛ መደብ። ሕጂ ረኸብካ፣ ሕጂ እቲ ሃንካ ተውፅእ ትኽእል ኢኻ። እስኪ ብል፣ ብመስመር ያዕቆብ ዳዊት ተሰምዓካ ኣሎ እሞ እስኪ ብል ደስ ዝበለካ እስኪ ንያዕቆብ ዳዊት በሎ። ያ ያዕቆብ፣ ከመይ ኣለኻ? እንኳዕ ደሓን መጻኻ። እንኳዕ ደሓን ጸናሕኩም። ከመይ ኣለኻ ንስኻ? እግዚኣብሔር ይመስገን። ኣነ እኮ ናትካ ኣድናቒ፣ ብጣዕሚ ጻዕራም ሰብ፣ ዘይሕለሎ ሰብ ብምዃንካ በዚ ኣጋጣሚ ኣብ ቅድሚኻ ኮይኑ እሞ ክገልጸልካ እደሊ። ካብ ዘለኻዮ ንላዕሊ ነቲ ዘሎ ባይታ ርኢኻ ኸዓ ከተውፅኦን ከትብሎን ቅሰን። ከተርእየና። ቅሰን፣ ቅሰን ሰለሞን ሓወይ። ርእይቶ እኳ የብለይን። ማለት ከምዚ ኣጆኻ ክብሎ ጥራይ ደዊለ ኣነ። ርእይቶ ምኽንያቱ ብዙሕ ጸገማት ሰጊሩ ኣነ ንያዕቆብ ካብ ቀደም ቅድሚ ሕጂ እውን ነጊረካ ነይረ። ቅድሚ 2 ዓመት እየ ዝፈልጦ ኣነ ንያዕቆብ። ኦልሞስት 3 ዓመት ከማን፣ 2 ዓመትን ገለን ከማን ገይሩሉ። ኣብ ኣዲስ ኣበባ ከሎ ፈለማ እንዳጀመረ። ሽዑ ሒዘ ንድውለሉ፣ ብመሰንጀር እውን ይድውለሉ ነይረ እየ። ተዘኪርዎ ማለት እዩ። እወ፣ እወ፣ ዘኪረ ስለ። ሕጂስ በቃ ክትምዕብል ጥራይ ኣለካ። ኣይ ሆፕ ኣብ ላዕሊ ክትበጽሕ ኢኻ፣ ተስፋና እዩ። ኣጆኻ፣ ክትበጽሕ ኢኻ። ኣጆኻ፣ ኣጆኻ፣ ሳላ ሞራልኩም። ያ፣ ኣይትሕመቕ። ቴንክ ዩ። ንኹላትና ሰላም ጥዕና ኣሕዋተይ። እሺ፣ የቐንየልና፣ ብሩኽ ምሸት። ዝኸበርኩም ሰማዕቲ፣ ብቴሌፎን ክትገብሩ ዝጸናሕኩም ሕቶታት ኣብዚ ተወዲኡ ኣሎ። ሕጂ ኸኣ ገግደኻ እንታይ ደኣ፣ ኣነ ኸኣ ሕቶ ኣለኒ። በዚ ኣጋጣሚ እዚ ንያዕቆብ ዳዊት ብሓፈሻ ኣብ ዛንታ ሃይስኩል ጥራይ ዘይኮነ ሓደ ሓደ ሕቶታት ኣለዋኒ። እስኪ ድልው ኣለኻ ዲኻ? እወ፣ እወ፣ ድልው እየ። እስኪ ብመጀመርታ እስኪ ከመይ ረኺብካ ናይዞም ኣሕዋትና፣ ብፍላይ ሰዓብትኻ፣ ደገፍትኻ፣ እዚ ርእይቶታት፣ እዚ ሓሳባት ከመይ ረኺብካ? ጽቡቕ፣ ብጣዕሚ ጽቡቕ። ሕጂ እንታይ መሲልካ፣ ከምዚ ሰብ ሞራል ክበካ ከሎ ኤነርጂ ብጣዕሚ እዩ ደስርሓካ ማለት እዩ። ቅድሚ ሕጂ እውን ነጊረካ ነይረ። ዝኾነ ርእይቶ ካብ ሰብ ክመጸካ ክትሪኦ ኣለካ። እቲ ፊድባክ ሲ ከመይ ከም ዘለዎ ክትሪኦ ትክእል ኣለካ ማለት እዩ። ኣይኮነን ዶ ምስ ስነ ጥበብ ዝተኣሳሰር ሲ፣ ዋላ ሓንቲ እንዳ ድኳን እውን እቲኦም ካብኣ ድገዝኡ ሰባት ሲ ዓጊቦም ዶ ኣይዓገቡን ትሪኦ። ሕጂ ኩሉ ሰብ ይዓግብ ማለት ኣይኮነን፣ ወይ ከዓ ኩሉ ሰብ ኣይዓግብን ማለት ኣይኮነን። ንገለ ሰብ ክትዕግቦ ኢኻ፣ ንገለ ሰብ ከዓ ክትረኽምሾ ኢኻ ማለት እዩ። ሕጂ እቲ ዝድውለልካ እውን፣ እቲ ዝዓገበ ሰብ ጥራይ ዘይኮነ፣ ዘይዓገበ ሰብ ሞራል ክበካ ኢሉ ነቲ ጉድለታትካ እውን ሸለል ዝብሎ ኣሎ። ሕጂ እቲ ድህብዎ ዝነበሩ ርእይቶታትካ ማዕረ ማዕረ እዩ፣ ኣዝዩ ደስ ዝብል እዩ። ብፍላይ ከዓ እቲ ኮመንት ክትሪኦ ከለኻ ሕጂ ኩሉ ግዜ፣ ሓደ ጸሓፋይ ይኹን፣ ሓደ ተዋሳኣይ ይኹን፣ ሓደ ደራፋይ፣ ብሓፈሻ ኣብ ስነ ጥበብ ዘሎ ኩሉ ካብቲ ሰብ ግብረ መልሲ ይጽበ እዩ። እቲ ሰብስ እንታይ ተሰሚዕዎ ኣሎ ገለ። ሕጂ ሓፈሻዊ ከይተሰከፉ ከዓ ኣብ መጻኢ ዘሎ፣ ኖ፣ እዚ ከም ጸርፊ ዶ ኣይኮነስ፣ ምሻሎ ሕጂ ከምዚ ኪላ ሳኻ ኪድ ሰልቻው ገለ ካብ ክብሉኻ፣ ኣብ ከምዚ ከምዚ ጉድለት ነይርካ፣ እዚ ከምዚ ቁሩብ ከምዚ ተትገብሮ ነይርካ ገለ። ካልኣይ ከዓ እንታይ ከዓ ደስ ዝብለካ ከዓኒ ኣብቲ ዛንታ ኣትዮም ክዘራረቡ ክካታዑ ገለ ክትሪኦም ከለኻ ኣብቲ ኮመንት ከዓ ዝያዳ ውሽጥኻ ሕጉስ እዩ ድብል። ምክንያቱ ማዕረ ክንደይ ይከታተልዎ ኣለዉ። ሕጂ፣ መበል ታሽዓይ ክፋል ዝነበረት ሲ ማዕርግ ንኢታሊ ተበጊሱ ገዲፍዋ ወፂኡ ንሄርሞን። ሽዑ ዝነበረ ስምዒታት፣ ናይ ብሓቂ ነቲ ሰብሲ ኣብ ርእሱ ከም ዳኣተወት ሄርሞን። እሞ ሄርሞን ማለት ከዓ እታ ድጸልኣ ዝነበረ ሰብ እያ። ኩሉ ሰብሲ ማራ እዩ ድጸልኣ ነይሩ ንሄርሞን። ትዝክሮ ተኾንካ ኣብ ቀዳማይ ምዕራፍ ዝነበረ ግዜ ኩሉ ሰብ ታሽሙ እዩ ነይሩ ማለት እዩ። ክላ እዚኣ ከዓ ከምዚ ገለ ኢሉ ኩሉ ሰብ፣ ጽቡቕ ኣይነበረን። ድሓርካ ክንድኡ ፍቕሪ ክልግሰላ ክትርኢ ከለኻ ናይ ብሓቂ ነቲ ዛንታስ ጽቡቕ እከታተሎ ኣሎ ማለት እዩ እቲ ሰብ ትብል። ኦኬ፣ ንሓደ ዓመት ድሕሪ ትምልስ ከብለካ እያ። ዛንታ ሃይስኩል ክትጅምራ ከለኻ ኣብ ከመይ ኩነታት ኮንካ ጽሒፍካያ? ዋው። ዛንታ ሃይስኩል ካብ ኢትዮጵያ እታ ዝነበረት ኩነታት ትፈልጣ ኢኻ ማለት እዩ። ኩሉ ነገር ፋሕፋሕ ምስ በለና ኣብ ኢትዮጵያ፣ እቶም ኣሕዋትና እዮም እቲ ኩሉ ደበላሽዉ ነይሮም ገለ። ሽዑ ካብ ኢትዮጵያ ነጆ ምምጻእ ንዩጋንዳ ምስ ተሓሰበ ናይ ምጽሓፍ ባህጊ ነበረንን ኣቋሪጸ ነይረ። ኩሉ ወረቐት ትዝክሮ ኢኻ፣ ኣንዲደዮ ገለ በቃ ድሕሪ ሕጂ እንታይ ግድሽኒ እየ ክጸሓፍ ኣይደኾንኩ። ኣነስ ዋላ ዶሮ ሸቂጠ ዘይነብር እንታይ ግድሽኒ እዩ ገለ ከምኡ ኢለ ሓሲበ ነይረ። በቃ ዩጋንዳ ይኸይድ ሕጂ፣ ዩጋንዳ ከይደ እታ ናይ ኣሜሪካ ፕሮሰስ ከዓ ነይራ እንደ እታ በቃ ኣሜሪካ ይኸይድ፣ ኣሜሪካ ኣትሊስት ኡበር ድበሃል ስራሕ ኣሎ፣ ኡበር ሄደ ይሰርሕ፣ እንታይ ግድሽኒ እየ ምንም ድብል ምንም ንምንታይ ምንም ክብል ገለ ኢለ፣ ምስ ተበገስኩ ላፕቶፐይ ምሳይ ነይራ። ትዝክሮ ካብ ኢትዮጵያ ክሳብ ሞያለ፣ እወ፣ ክሳብ ሞያለ ላፕቶፐይ ምሳይ ነይራ። ሕጂ ሞያለ ስጋብ ንመጽእ ኢትዮጵያ ዕግርግር ስለ ዝነበረ ሽዑ ኣብ ሞያለ ክንደይ ሰብ ነይርና መሲልካ? ዳርጋ 20 ገለን ንኸውን ሰባት ኢና ነይርና ኣብታ ገዛ። ድሓር ግን ክልተ ሰብ ኢና ገለ ተሪፍና። ኣነ ዮናስ ድበሃል ከ ነይሩ ሓደ፣ ድሓር ከኣ ኣዋልድ መጺና ና ሽዑ ተኣኪብና ኣብ ሓደ ገዛ ገለ ኢና ንውዕል ነይርና። ሕጂ እታ መንገዲ ጽቡቕ ስለ ዘይነበረት ንኬንያ መሕለፊ ኣብ ሓደ ገዛ ንውዕል ስለ ዝነበርና መጺኻ ሽዑ ትርጉም ሕማም ኣይገድፈካን እዩ። ናይ ስነ ጥበብ ፍቕሪ ትፈልጦ ኢኻ። መጺኻ ሽዑ በቃ እስከ ብዛዕባ ከምዚ ስትድጽሕፍ ነበርኩ ኣነ። ሕጂ ዘኽታማት ኮይኖም ኣቦ ደይብሎም ትረዲእካ ኣሎ። በይኖም ዝዓብዩ፣ ኣቦኦም ጥራይ ደዕበዮም፣ ኣዲኦም ጥራይ ዘዕበየቶም፣ ኣብ ኦርፋን ኣንተ ወይ ገሊጸያ ነይረ ገለ። ከምኡ ሓሳብ መጸለይ እሞ ሽዑ ኣብ ርእሰይ ይውድኦ ነይረ እቲ ዛንታ። ኣብ ርእሰይ ይውድኦ ነይረ። ካብኡ ሓሊፍናያ ኬንያ ናይሮቢ ምስ በጻሕኩ፣ ኣብ ናይሮቢ ሽወያ ናይ ፋካ ጸገም ናይ ክንደያ ናይ ከባቢ 2 ሰሙን ዲ ገለ ገይረ ነይረ። ኖ፣ ኖ፣ 2 ሰሙን እምበር ገይረ፣ ምኽንያቱ ክኸፍሎ ኣይከኣልኩን። ሽዑ ንእሽተይ ክራስ ነይራ። ንጽቡቕካ እዩ ዝኸውን ዲ። ከምኡ ዋላ ኣብ ሃይስኩል እውን ከምኡ እየ ዝብል ዘለኹ። ኩሉ ነገርስ ንጽቡቕካ እዩ ዝኸውን ገለ። ሽዑ ዳሕራይ ተዓጽየ ከለኹ ኣብቲ ገዛ ማለት እዩ፣ ኣብ ውሽጢ እየ ድውዕል ነይረ ገለ። ሕጂ ደይ ጽሕፋ ገለ ኢለ ጀሚረያ ሽዑ ሃይስኩል ገለ ኢለ ንማዕርግ ኣምጽኤዮ ገለ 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 ዳርጋ 10 ገለ ትኸውን ክፋል ኣብ ኬንያ እየ ወዲአያ። ሽዑ ዳሕራይ ካብ ኬንያ ንዩጋንዳ ምስ መጻኹ፣ ኣብ ኬንያ ክቕመጥ እዩ ነይሩ ባይዘወይ ሓሳበይ። ኣብ ኬንያ ክቕመጥ ሓሳብካ ሽዑ ኢኻ ኤርካ መስለኒ። እወ፣ ተረኣኹ ግን ኬንያ ብፖሊስን ገለን ምርኣይ ዶ ይብሉ። እቶም ኣብኡ ዝረኸብኩም ኣዕሩኽተይ ከዓ በዓል ሙሴ፣ በዓል ጆን ገለ ዝበሃሉ ነይሩ። ቧ፣ ንዓስ ከበጃኻ ተሰተረ፣ ኣብዚ ከመይ ጌርካ ክትሰርሕ ገለ። ሓደ ሰብኣይ ከዓ መኪና ገይሩ ናብቲ ገዛ ዘብጽሓና ከዓ ክመኽረካ ዝወደይ ይብለኒ፣ ይፈልጠኒ እዩ። ክመኽረካ እዚ ዓዲ እዚ ንዓኻ ዝኸውን ኣይኮነን። ኪድ ዩጋንዳ፣ ዩጋንዳ ኻ ከድካ ዶሮናኻ እንዳጫነኻ ኣብኡ ኮንካ ምስራሕ ይሕሸካ ገለ ኢሉኒ። እተን ምስ ካባይ ዘይፍለያ ትፈልጠን ኢኻ፣ ላፕቶፐይን ሪከርደረይን ከዓ ምሳይ ኣለዋ። ሽዑ ርእሰይ ከዓ ብዓብዩ፣ ርእሰይ ከዓ ምሳይ ስለ ዝነበረ ኣብ ሓንቲ ዕጽውቲ ገዛ ኮይነ፣ ኣብታ ጎረቤተይ ከልቢ ነይሩ፣ ኡይ እንዳበለ ተኸኸ የብለኒ። ሓደ ቆልዓ ከዓ ነይሩ ገለ፣ ንክልቲኦም ስቕ በሉ እንዳበልካ እዩ፣ እንዳለመንካ ነቲ ቆልዓ ስቕ በል ኢልካ ተደቅሶ ምሸት ማለት እዩ። ኣብቲ ጎረቤትካ ከዓ ጸለምቲ ትፈልጦም ኢኻ፣ ለይቲ ዝዛረብ ሰብ ኣይፈትውን እዮም። ግን እቲ መጀመርታ ደሎ እኮ ክሳብ ካልኣይ ሳልሳይ ምዕራፍ ደሎ ኣብ ኖርማል ገዛ እኮ ድምላእ ነይሩ። ድሕሪ ግን ትሪኦ ኣለኻ፣ እዚ ስቱድዮ ሓሊፍልና ማለት እዩ። ድሕን እተው በዓል ራሞን ዝመጽእ ግን ሕጂ ብስቱድዮ ኮይኑ ስራዮ ኣብ ጥዑይ ድምፂ ንመላእ ኣለና። ሬድዮ ከፊትና፣ ሃይስኩል ከዓ ን1 ዓመትን 2 ወርሕን ክትቅጽል ክኢላ ማለት እዩ። ብልክዕ እቲ ዛንታ ፈልጦ ነይራ ኣነ ካበይ ናበይ ከም ዝበጽሕ፣ በጺሑ ከዓ። ዛንታ ሃይስኩል ክትውድኣ ዝሓሰብካላ ግዜ ኣብ ክንደይ ነይራ? ወይ ሓሰብካ ነርካ ወይ ሓሲብካ እሞ ነዚኣ መልሳ? ኣብ ክንደይ ተሓሲብካ ነርካ? ኣብ ክንደይ ክፋል ክትውድኣ ሓሲብካ ነርካ? ወይ ኣብ ክንደይ ምዕራፍ? ገምጋመይ ክሳብ 50 ነይራ ብዘይ ቀልዓለም። 50 ክፋል? 50 ክፋል ክትውድኣ ኢለ። ምክንያቱ ምስ ሰራሕክዎ መጀመርታ ስክሌን እንዲኻ ተውፅኦ። ከምዚ ኮይና ሕጂ ንኣብነት ሓደ ራሞን ዝበሃል ነይሩ፣ ሽዑ ተማሃራይ ከሎ ፍቕሪ ሒዝዎ ብፍቕሪ ዓበድ በዲሉ፣ ሽዑ ሃይስኩል ከምዚ ኮይኑ ንኢትዮጵያ ሰጊሩ፣ ሽዑ ኢልካ እታ ዛንታ መጀመርታ እታ መስመር ትፅሕፋ ኢኻ። ሽዑ ኢኻ እቲ በዓል ፕሊኮቲ፣ በዓል ተነኮ ተሃርሞ፣ ሓደ ካራክተር ተምፅእ፣ በዚ የዕልላኻ ደው ኢለን፣ በዚ የዕልሉኻ፣ ንዑይታት እንዳኣኻኸብካ፣ እስኻ ትሪኦ፣ ገለ እንዳገበርካ ኢኻ ትህፍትሞ ነቲ ዛንታ ማለት እዩ። መጀመርታ ግን እታ መስመር ላይን ክትፈልጥ ኣለካ። መሪሕ ጠባይ ናትካ ኸ መነመን ምዃኖም ከዓ ክትፈልጦም ኣለካ። እቲኦም ነቲ ጠባይ ድመርሕዎ፣ ተረዲእካ? እሶም ሕጂ ኣብ ኩሉ ኣለዉ። ኣብ ነፍሲ ወከፍ ክፋል ማዕርግ ኣሎ። ኣብ ነፍሲ ወከፍ ክፋል ሄርሞን ኣላ። እሶም እዮም ነታ ዛንታ ደብልዋ እምበር ከባቢ 89 ሰባት እዮም ዘለዉ ካራክተር ማለት እዩ። 89? 89 ካራክተር ኣለዉ። ብጣዕሚ ብዙሓት እዮም። ሃይስኩል። እዚኦም ከማን እቶም ቀንዲ ቀንዲ እዮም። ምስቶም ማሕወስታ ጌርካ ከም በዓል እቲኦም ናሽቱ ናሽቱ እሞ ኣስማት ዳ ኣይሓፀረካን? ወይስ እንዳ ክብር መዝገብ ሓቲትካ ነርካ ዑቕባ? እዚኦም ስራሐይ ኩሎም ኣፅርዮም እየ። ራሞን ዮናታን ጥራይ ዘይተዎ እምበር ኩሎም የእትዮም እየ ዳርጋ። ዝተረፈኒ ሰብ የለን። ጎረቤተይ፣ ደቂ ክላሰይ፣ ደቂ ሓይለይ ዝነበሩ ኣብ ሳዋ ቴሌፎን ድውላ ኢሉ ከዓ ገለ ዓይነት ትረክብ ሽም። ቆብ ንሳኻ እተእትዋ ሽዑ ገለ እምበር ሽም ደኣ ወርሒ ሕፅረት ኣጋጢሙኒ ኣሎ። ፍልይ ዝበለ ሽም ዘለዎም ሰባት ከማን ቴክስት ክገብሩልና። ክብር መዝገብ ከይድካ ኣብኡ እቲ ፋይላት ትግንፅል ቁሩብ ብዙሕ ምዘከርካዮ ዝብለና። ኣነ ማለት ኣፍቂርካ ወይ ተፈቂርካ ትፈልጥ ዶ ከመይ ኢኻ? ብውልቅኻ፣ እወ። ክትደፍር? እወ፣ ጋዜጠኛ ደፋሪ። ኦ፣ ኖ፣ ኖ፣ ኣነ እኮ፣ እወ። ከምቲ ትገልጾ ዲኻ? ሕጂ፣ ወይስ እወ። ፍቕሪ ዓለም ኣይኣተኻን? ሕጂ ክቃለሶ ማለት እዩ። ሕጂ፣ እወ፣ ግን ኣሎ ሸሽወያ ገለ መጸከ እዩ። ኦኬ፣ ጸገም የለን። ሕጂ ኪድ ተትበሃል ናበይ ምኸድካ? ሕጂ? እወ። ንኤርትራ። ብኸመይ? ሄይ። ናፍቆት ኣለካ? እወ፣ ብጣዕሚ። በርከ፣ ኤርትራ እኮ ኤርትራ እዩ። ወይ ዳ ደይከውን ኮይንና እዩ እምበር፣ ኤርትራ እኮ፣ ኩሉ ነገር እያ። ኣነ ዋላ ሓደ ካብ ናይ መወዳእታ ስደተይ ከማን ዩጋንዳ እዩ። ካብ ዝለዓለ ከማን ኣይቅጽልን። ከምዚ በጺሕካ ምምላስ ገለኻ? ናበይ ማለት? ከም ሰብ ማለት፣ ኤውሮጳ ድዩ ኣሜሪካስ ርኢኻያ ትምለስ? ከምኡ ከድል ዶ? ከምኡ ዳ ሳዋ እኮ በጺሕካ ድምጻእ። ሱዳን እንታይ ጸገም ኣለዎ? ከይድካ ተዛዊርካ ማክዶናልድ ገለ ጥዒምካ፣ ከምኡ ምሻሎ በረድ ከይደ ትዛወር፣ ተሳኢልካ ሸቲልካ ሓንሳብ ትመጽእ። ወዲእካ ገለ ትመጽእ። ሽዑ ፖስት ትገብሮ። ከምኡ ዳ እዛ ግድን። ፖስት ሳይ በዓል ድሌት ኢኻ ነያ። ሓቅኻ ኢኻ እዚኣስ። እስኪ በል፣ ኣነ እኳ ሕቶይ ናብ ምዝዛም ገጸየ። እስኪ በዚ ኣጋጣሚ እዚ፣ ያዕቆብ ዳዊት፣ ትብሎ እንተሊካ ዕድል ክበካ። ድብሎ ዶ? ጽቡቕ። ኣነ መጀመርታ ነዚኦም ተኸታተልቲ ናይ ሃይ ስኩል ብፍላይ ብጣዕሚ እየ ዘፍቅሮም፣ ብጣዕሚ እየ ዝፈትዎም። ላይክ ገይሮም ደብዲቦምኒ፣ ኮመንት ገይሮም ኣዕብዮምኒ፣ ሳብስክራይብ ገብሩ። ያኸ ብጣዕሚ ኢኻ ትሕጎስ ማለት እዩ ውሽጥኻ። ንጃዮ እውን ከምዚ ሰሎሞን ዝብለካ ነበረ፣ ካብ ብንእሽተኣ ከምዚኣ ድሕንቀቕዋ ሰባት ኣለዉ። ጃዮ ትሩስ 150,000 ሳብስክራይብ ኣለዎ ኣብ ሰዓት እዚ። እንታይ ኣቕሪቡ ተልካ ግን ዋላ ሓደ የለ። ካልኦት መዓት ኣሽሓት እንዳኣፈሩ ገንዘቦም ክሳብ ሕጂ ሳብስክራይቦም ትሪኦም። ጃዮ ትሩስ ግን ብፍቕሪ ዝተነድቀ ቻነል እዩ። ብዙሓት ሰባት ከኣ ብፍቕሪ እዮም ሳብስክራይብ ገይሮም ዘለዉ። ናይ ለመና ኣይኮኑን ወይ ከኣ ንቢዝነስ ኣይኮኑን ማለት እዩ። ሕጂ ዋላ እኮ ከምቲ ዝደልይዎ ስራሕ ኣይነቕርብ ደኣ እምበር ብደዓቕምና ንሕና እውን ንጽዕር ኣለና ማለት እዩ። ኣዝየ ደመስግኖም፣ ንተኸታተልቲ ሬድዮ ጃዮ፣ ሬድዮ ጃዮ ትሩስ ቻነልና ማለት እዩ። ከምኡ ከኣ ብዓብዪ ከኣ እቲኦም ናተይ ኣድነቕቲ፣ እቲኦም ናተይ ፈተውቲ፣ ዋላ እቶም ዝጸልኡኒ እንታይ እሞ ኩሎም። ገይሮምኒ? ኦ፣ ማለት ክጸልኡኒ የብሎምን፣ ከዕብዩኒ ኣለዎም፣ ክሰርሑ ኣለዎም ምሳይ። ኣነ ክፉት እዩ መኣደይ ኩሉ ግዜ ማለት እዩ። ኩሉ ሰብ ምሳይ ክሰርሕ ክፉት እዩ መኣደይ። ዋላ ጽሑፋት እውን ዝሰዱለይ እዮም፣ ሓቂ ዘረባ፣ ገሊኡ ፈትወ፣ ገሊኡ ደስ ዘይብለካ ጽሑፋት እውን ይመጽእ እዩ። ሓፈሻዊ ደይርደአካ ጽሑፍ እውን ይመጽእ እዩ። ከምዚ ንኽትርኾስ በዚ ኣጋጣሚ ከማን ምሽ ክገልጾ ይደሊ እየ። ከምዚ መዓት ጽሑፋት እዮም ዝሰዱለይ። ሕጂ ንኸንብቦ ኣዝዩ የጸግመኒ ማለት እዩ። ምኽንያቱ ብናይ ጽሑፍ ይሰድዎ መስለኒ። ከምዚ ብጽሑፍ ድንበብን ድትረኽንስ በበይኑ እዩ ገለ። ሕጂ ገሊኡ ከኣ ነቲ ቃላት ሃርድ ይኸውን፣ ምርዳእ ይኣብየካ። ሕጂ ኣጊደ ነግሮም እየ ከምዚ ከምዚ ኮይኑ ገለ። ግን ሓፈሻዊ ብኸምኡ ድጸልኡኒ ሰባት ኣለዉ። ሕጂ ሓመድ ድገብሩኒ እዮ ገለ። ግን ኣይትጽልኡኒ ምሽ እንድሕር ተቐቢለ እየ ክሰርሖ ድኽእል እብሎም። ኩሎም እቲኦም ዲስላይክ ድገብሩለይ ሰባት ከኣ ኣርሙኒ። እታ ዲስላይክስ በቃ ምርዳእ ኣብያትኒ ኣላ፣ ዋላ እቲ ትርጉማ ገለስ ምሽ ኣሎ። ኢሪኦም ገለ 30 20 ገለ እንድዮም። ሕጂ በቃ እስከ ውሽጥኹም ከንብቦስ ከምዚ ትርኢቶኹም ሃቡን እሞ ሽዑ ከማልኦ ክብሎም ካብ ይደሊ። ዲስላይክ ሲ ኮመንት እቲ ጉድለት እዋ፣ ተጽሕፎ። ኮመንት ይሕሸኒ ንዓይ። ምኽንያቱ ሲ፣ ጽቡቕ እዩ፣ ሰብ እንድሕር ዘይተቐበሎ ብሓይሊ ተቐበሎ ትብለኒ ኢኻ። ምኽንያቱ ኦኬ፣ ንክተዕግቦ ሲ ዓቕሚ የብልካን ማለት እዩ። ግን ዝያዳ ሙሉእ 100 ካብ 100 ድመጽእ ሰብ የለን እንድዩ፣ ተረዲካኒ? ድሓር ንሕና ኸ እንታይ ጸገም ኣለዎ? ትምህርቲ ዶ ረኺብና ኢና ከም ሓቂ? ትምህርቲ ናይ የብልናን። ዋላ ሓደ እንታይ እዩ ዛንታ፣ እንታይ እዩ ገለስ ብረሃጽና ኢና በቃ ከምዚ ምሻሉ ለይትን መዓልትን መጽሓፍቲ ካብ ምንባብ፣ ካብቶም ኢንተርቪው ዝገብሩ ዓበይቲ ጸሓፍቲ ናይ ዓለምና ከመይ ኢሎም ጽሑፉ ዛንታ ማለት እንታይ እምበር ንሕና ከምቶም ካልእ ዓለም ዘለዉ ዩጋንዳ ሪኸ ዩኒቨርሲቲ ናይ ስነ ጽሑፍ ኣለዎም፣ ሊትሬቸር ኣብዚ ምረቑ እዮም። ኣብ በዓል ኣሜሪካ ከምኡ ገለ ምስኦም ኢና ንወዳደር ዘለና ማለት እዩ። ዋላ እኳ ኣይንቕረቦምሲ ግን ኣትሊስት ሰሪሕናስ ነቲ ናና ህዝቢ ብቋንቁ ዝሰምዖ ጽሑፋት ንገብረሉ ኣለና ማለት እዩ። ካልእ ከዓ ሓንቲ ብዚኣ ለበዋ ክገብራ ድሊ ከዓ ብፍላይ ንኣዋልድ፣ ነዋልድ እያ እዚኣ ገለ። እንታይ ብላያን ከም ስቲርኛ ብኣምሓርኛ ገለ ሕጂ፣ የኔ ፍቅር ገለ ገለ ትብል ሕጂ ኣብ ፍቕሪ ተረዲካ ኣሎ። ትግርኛ ኣብ ዓለም ሙሉእ፣ እቲ ዝበለጸ ቋንቋ እዩ። ገላጺ እዩ። ንኣብነት ክረዳእካ እየ ሕጂ። ርግጸኛ እየ እቲኦም ምዕቡላት ዓለም ከም በዓል ኣሜሪካ ትግርኛ ስለ ዝጥቀሙ፣ ተረዲእካ፣ ሶሪ፣ እንግሊሽ ስለ ዝጥቀሙ፣ ምዕቡላት ስለ ዝኾኑ ናቶም ጥራጥ ስለ ድስማዕ፣ ብእንግሊሽ ሰብ ድዛረብ ዘሎ፣ ተረዲእካ ኣሎ። ሕጂ ንቋንቋ ገለ ስኢለ ንፈኸራ ኣይኮንኩን ድዛረብ ዘለኹ፣ ግን ቋንቋኻ ኩሉ ግዜ ከም ዝኸብረትካ እንድዩ፣ ንቋንቋኻ ኩሉ ግዜ ክተኣኽብሮ ኣለካ ማለት እዩ። ሕጂ እንታይ ትሰምዕ ኢኻ ገለገለ ግዜ? ያዕቆብ ሽመይ ኣነ ሕጂ። ያዕቆብ ክትፅሕፍ ከለኻ ሳ ሕጂ YACOB ትፅሕፍ ኣምሽ ዶ? ካልእ ሰብ ከ YAKOB ይፅሕፋ። ተረዲኣካ ኣሎ? ሕጂ ኣብ እንግሊሽ ብክልተ ትርጉም ትፅሓፍ ኣላ ማለት እዩ። ሕጂ ንሓንቲ ኮምፒውተር ያዕቆብ በሊ ትብላ። ሕጂ ኣፕሊኬሽን፣ ሶፍትዌር ኣሎ። ንስኻ ድምፅኻ ትነግሮ፣ እሱ ከዓ ትራንስሌት ትገብረልካ ማለት እዩ። ሕጂ እስከ ቀይርያ እንተልካያ፣ ያዕቆብ እንድሕር ኢልካስ ኮንፊዝ እያ ትኸውን። ብሲ ድያ ከተምፀልካ ዋላ ብከይ ገለ ኮንፊዝ እያ ትኸውን እታ ኮምፒውተር። ኣብ ትግርኛ እንድሕር መፂኻ ግን ሃፍታም ስለ ዝኾነ ቆ ሓንቲ እያ። ከይ ኣይትጥቀም ዋላ ሲ ኣይትጥቀም። ያ ሓንቲ እያ። ትረዲካ ኣሎ? ያ ክትፅሕፍ ከለኻ ሕጂ YA ኢኻ ትገብር። YA ያ ትኸውን ሽዑ። ራሞ እንተኮይኑ RA ኢኻ ትፅሕፍ ሓቀይ? ኣብ ትግርኛ ግን ናታ መግለፂ ኣለዋ። ሕጂ እወ፣ ዋላ ንፍቕሪ ከዓ በቃ ምሻሉ ከምዚ ቀብጠርጠር እዩ ደብሎ ትግርኛ ከዓ ጥዑም እዩ ገለ፣ ኣንቲ ስኽስ ምቅርቲ በቃ ናይ ልበይ ገለ ክትብላ ከለኻ ጥዑም እዩ ገለ። ግን ኣብቲ ሰብ እዩ ዝምርኮስ። ሕጂ ንኣብነት ኣምሓሩ በቃ ውይ ናይዚኦም ትግርኛስ በቃ ከም ራዮም ምስቲ ኣምሓርኛኦም ክጥዕም ገለ ገለ ይብሉኻ። ኣይኮነን፣ እቲ ባህላ እዮም ዝፅሕፍዎ ከምዚ። እቲ ደሓን ዲኺ? I love you ዓኽ ገለ እንድሕር ኢልካ ሕጂስ ከመይ ገይሩ እዩ እሞ ክምቅር ዝኽእል? እቲ ትግርኛ ክምቅር ኣይክእልን። ኣብቲ ባህላ ግን ምሻሎ በቃ ከምቲ ጥዑም ጌርካ እንድሕር፣ እወ፣ ኣብቲ ባህላ ኸ፣ ኣብቲ ልሳንካ፣ ኣብቲ ላህጃ ናትካ እዩ ዝዛረብ። ከምዚ ናይ ሶማላውያን ቋይቋ እዩ ዝመስል፣ ምሽቲ ድምፆም ዓው ኢሎም ስለ ዝዛረቡ ገለ፣ ናና ኸ ኣብኡ እዩ እቲ ፀገም፣ ሃርድ ኮይኑ ዝስማዓካ፣ ካብቲ ዋፃፃእና እዩ እምበር፣ ቋንቋ ሃፍታም እዩ። ብዓብዩ ኸ ኣብ ዝኾነ ይኹን ዘሎ ቋንቋ፣ ኣብ ዝኾነ ይኹን ዓለም ዘሎ ቋንቋ ኸ ገላፂ እዩ ንዝኾነ ነገር ማለት እዩ። ካልእ ወዲኻ? የግዲ። ያዕቆብ፣ በዚ ኣጋጣሚ እዚ ብሽም ሰዓብትኻን ደገፍትኻን ከምኡውን ተኸታተልቲ ጃይ ራድዮ ካብ ልበይ የመስግነካ። ኣብ ቀጻሊ ኣብ ዝሓፀረ እዋን ንሰማዕትኻ ብዝተፈለየ ዛንታ ክትቀርቦም ሰናይ ትምኒትና እዩ። ዝኸበርኩም ሰማዕቲ፣ ንሎሚ ዘዳለናዮ ብምኽንያት ምዝዛም ዛንታ ሃይ ስኩል ቀጥታዊ ፈነወ ብመስመር እናደወልኩም ርእይቶኹም ስለ ዝሃብኩም ካብ ልቢ ነመስግን። ኣብ ዝቕጽል ብኻልእ ትሕዝቶ ክሳብ ንራኸብ ምስ ዝተረፉ መደባት እናገድፈኩም እየ። ኣብ ዘለኹሞ ሰላምን ጥዕናን የቐንየልና። ኣብቲ ስሙር ረምታ ስጉምትታት ዕላል ጸበላ ንእስነት ዘቕመሰና ጽላል በይነይ ነይረ ኣነ እቲ በይኑ ዝኾነ ብትዝታ ምልከት ውሽጡ ዝሰኸነ ኩሎም እናዕለሉ ዛንታ በብእብረ ብናይ ውሽጠይ ገይረ ዘሪገሎም ወረ።